ሰላም ዳዕና ሃበልና ክቡራት ተኸታተልቲ መረብ ኒውስ ሎማዓንቲ እውን ከምቲ ልሙድ ኣብ ሓደሽቲ ምዕባለታት ናባኹም ከብል ተመሊሰ መፅእ ኣለኹ። ናይ ሎማዓንቲ ምድላውና ህፁፅ ምሽጥራዊ ኣኼባ ላዕለዎት ሓለፍቲ ብልፅግና ወታደራዊ ኣዘዝቲ ጀነራላትን ዝምልከት ዝበፅሐና ምሽጥራዊ ውሳነታትን ኣጀንዳታትን ዝምልከት ብዝርዝር ክንሪኦም ኢና። እቶም ዛዕባታት ዓበይቲ ዛዕባታት እዮም፣ ብጣዕሚ ክካትዕሎም ዝፀንሑን ምሽጥራዊ ዝኾነ ኣጀንዳ ይበፂሕና ዘሎ። ክሳብ መጨረሻ ምሳና ፅንሑ እዚኣቶም ክትሰምዕዎም ኢኹም። ከምኡ ድማ ብተወሳኺ ልዕሊ 280 ዝኾኑ ዕጡቃት RSF ምስ መራሒኦም ጀነራል ሁሴን አልዱዱ ብምዃን ናይ ሱዳን ህዝብን ናይ ሱዳን ሰራዊትን ይቅርታ ብምሕታት ልዕሊ 200 ዝኾኑ ተሽከርከርትን ሙሉእ መሳርሕታቶም ዕጥቆምን ሒዞም ናብ ሙሉእ ናይ ሰራዊት ሱዳን ተፀንቢሮም ኣለዉ። እዚኣቶም እውን ብዝርዝር ክነግረኩም ኢና። ከምኡ እውን ሓድሽ ግንባር ኩናት ሱዳን ዝምልከት ሓይልታት መንግስቲ ሱዳን ሓድሽ ግንባር ንምኽፋትን ካብ ሊብያ ዝመፅእ መስመራት ቀረብ ሎጂስቲክስ RSF ንምቑራፅን ናብ ናይ ሰሃራ በረኻ ሰሜናዊ ክፋል እቲ ሃገር ዓብዪ ወታደራዊ ሓይሊ ኣዋፊሩ ይርከብ። እዚ እውን ብዝርዝር ክሪኦ ኢና። ሕዚ ናብቲ ናይ መጀመርያ ዛዕባና ክሓልፈኩም ከለኹ ብዛዕባ ህፁፅ ምሽጥራዊ ኣኼባ ላዕለዎት ሓለፍቲ ብልፅግናን ወታደራዊ ኣዘዝቲ ጀነራላትን ዝምልከት እዩ። ኣብዚ ዝፀንሐ ዝካየድዎ ኣኼባ ብጣዕሚ ምሽጥራዊ ተባሂሉ ዝተተሓዘ ናይቶም ላዕለዎት ሓለፍቲ ናይ ብልፅግና ከምኡውን ናይቶም ጀነራላቶምን ከምኡውን ናይቶም ላዕለዎት ናይ ድሕንነት ኣካላትን ተባሂሎም ተፈለጡ ዕፁ ኣኼባ እዩ ነይሩ። እዚ ኣኼባ እዚ ሕዚ እውን ብጣዕሚ ብዙሕ ኣጀንዳታት ዘልዕልሉ እዩ። ካብኣቶም ድማ እቶም ቀንዲታት እዮም ብዛዕባ ፅምዶ ዝምልከት ስጉምቲ ክውሰድ ከም ዘለዎ ዝብል እዩ። ተኻልኣይ ከዓ ብዛዕባ ናይ ፋኖ መጥቃዕትታት እዩ። ሳልሳይ ብዛዕባ ምዕራብ ትግራይ ዝምልከት እዩ። እቲ ራብዓይ ብዛዕባ ኣጠቓላሊ ዘጋጥሙ ዘለዉ ደባይ ውግኣትን ዕግርግርን ኣብዛ መላእ ናይ ዝሃገር ዘለዎ ዝብል እዩ። እቲ ናይ መወዳእታ ከዓ ብዛዕባ ዋንነት ኣዲስ ኣበባ ናብ ኦሮምያ ክልል ዝብል ኣጀንዳ ተታሒዙ ከም ዝነበረን ኣብዞም ጉዳያት እዚኣቶም ድማ ብጣዕሚ ብዕምቆትን ብክሳብ ብህልኽ ክሳብ ዝኸውን ደረጃ ከም ዝበፅሑን እዮም እቶም ካብ ውሽጢ ዝውፅሑና ምንጭታትና ዝሓበሩልና ማለት እዩ። ክቡራት ተኸታተልቲ እዚ ከምዚ ኢሉ እናሃለወ እቲ ናይ ብልፅግና መሪሕነት ሕዚ እውን ኣብ ዝተፈላለዩ ከባብታት ዝተፈላለዩ ገምጋማትን ኣጀንዳታትን እናፈብረኸ እዩ ዝርከብ። እዚኣቶም ድማ ናይቲ ዝቕፅል ዘሎ ኣብዚ ሃገር ዝቕፅል ዘሎ ምዕባለታት ዓበይቲ ኣጀንዳ ኢሎም ዝሓዝዎም እዮም። ክቡራት ተኸታተልቲ እቶም ጀነራላትን እቶም ዓበይቲ ሓለፍቲ ፖለቲካዊ ሓለፍትን ዓበይቲ ናይ ድሕንነት ሓለፍትን ዝተሳተፍሉ ኣኼባ እዩ ነይሩ። ኣብዚ ኣኼባ እዚ ብጣዕሚ ብዙሓት ኣጀንዳታት ተላዒሎም እዮም። ክሳብ ክርክር ዘብፅሑ ዓበይቲ ኣጀንዳታት ከም ዝነበሩ እዩ። ተቐዳማይ እንታይ እዩ ከምቲ ዝነገርኩኹም ብዛዕባ ፅምዶ ዝምልከት ስጉምቲ ክውሰድ ከም ዘለዎ ዝብል ሓደ ገምጋም ኣካይዶም ነይሮም። እዚ እንታይ እዩ ዝብል ፅምዶ ኣብዚ ሰዓት እዚ ኣብ ዝለዓለ ደረጃ እዮም ኣብፂሖሞ ዘለዉ። ከምኡውን ተወሰኽቲ ሓይልታት ካብ ዝተፈላለዩ ከባብታት ኣልያንስ እናፈጠሩ እዮም ዝርከቡ። እዚ ናይ ፅምዶ መንቅስቃስ እዚ ብኣግኡ ስጉምቲ ክንወስደሉ እንተዘይክኢልና ክነፍርሶ እንተዘይክኢልና ድማ ንኢትዮጵያን ንብልፅግናን ዓብዪ ስግኣት ክፈጥር እዩ ዝብል ገምጋም እዮም ኣካይዶም ዘለዉ። ክቡራት ተኸታተልቲ ኣብዚ ብጣዕሚ ሰፊሕ ግዜ ዝወሰደ ገምጋም እዩ ኮይኑ ተረኺቡ ዘሎ። እቲ ፅምዶ ዝበሃል መንቅስቃስ ኣብ መንጎ ናይ ትግራይን ኤርትራን ከምኡውን ሓይልታት ፋኖን ሱዳንን ካልኦት ሓይልታትን ኣጠቃሊሉ ዝኸይድ ዘሎ ሓይሊ ምንቅስቃስ እዩ። ስለዚ ድማ እዚ እዩ ብጥብቂ ክዕዘብ ከም ዘለዎ እቲ ናይ ድሕንነት ኣካል ኣብቲ ናይ ፅምዶ መንቅስቃሳት ብጥብቂ ክዕዘብ ከም ዘለዎ ከምኡውን እቶም ጀነራላት ነቶም ኣብ ትሕቲኦም ዘለዉ ነቲ ናይ ወታደራዊ ሰለያ ዝበሃል ማሓውራቶም ብጥብቂ ክከታተልዎ ከም ዘለዎምን ኣድላይ ዝኾነሉ ግዜ ድማ ብዝተደራጀወን ብዝተፀንዐን መንገዲ ስጉምቲ ንክውሰድ ዝብል ዓብዪ ምክሪ ሓሳብ እዮም ኣቕሪቦም ዘለዉ። ክቡራት ተኸታተልቲ እዚ እቲ ኣብቲ ፅምዶ ዝኸይድ ዘሎ መንቅስቃሳት ክፈጥርዎ ዝሓስቡ ዘለውን ክወስድዎ ዝሓስቡ ዘለውን ስጉምታት ዘርኢ እዩ። ብርግፅ ይሳክዐሎም ድዮ ኣይሳክዐሎምን ዝብል ሓቢርና ንሪኦ ጉዳይ ክኸውን እዩ። ምክንያቱ ድማ እቲ ናይ ፅምዶ ምንቅስቃስ ኣብ እንታይ ደረጃ ከም ዘሎ ባዕልና ስለንፈልጥ ፅምዶ ብሰዓት እዚ ሕዚ እውን ኣብ ዘተማምን ደረጃ ከም ዘሎ ጥራይ ክነግረኩም ዝደሊ። ክቡራት ተኸታተልቲ እቲ ካልኣይ ኣጀንዳ ኢሎም ዝሓዝዎ ድማ እንታይ እዩ ብዛዕባ ናይ ፋኖ መጥቃዕትታት ዝምልከት እዩ። ከም ዝፍለጥ ፋኖ ኣብዚ ሰሙን እዚ ብቻ ብዝወሰዶ መጥቃዕትታት ልዕሊ ብርጌድ ዝኾኑ ሰራዊታት ሙሉእ በሙሉእ ከም ዝማረኸ እዩ ካብቲ ከባቢ ካብ ናይ ጎጃም ደጋ ፋኖ ዝበሃል ከባቢ ዝበፅሐና ሓበሬታ ዘመላኽት ዘሎ። ካብቲ ከባቢ ድማ ብዙሓት ሰራዊት ናይ ብልፅግና ከም ዝተደምሰሱን ከም ዝተማረኹን ከም ዝቆሰሉን ከምኡ ድማ ዓበይትን ካብ ቀለልቲ ክሳብ ከበድቲ መሳርሕታት ናይ ብልፅግና ድማ ከም ዝተማረኸን እዩ ካብቲ ከባቢ ዝወፅ ዘሎ ሓበሬታ ኣመላኺቱ ዝነበረ። ነስዒቡ ድማ እቶም ናይ ብልፅግና ሓለፍቲ ነቲ ናይ ፋኖ መጥቃዕትታት ከመይ ጌርና ክንቅልውሶ ንኽእል ከመይ ጌርና ክንፈትሖ ንኽእል ዝብል ሓደ ዓብዪ ዝኾነ
ገምጋም ገይሮም ኣለዉ እቲ ገምጋም እንታይ እዩ ዝብል ፋኖ ብዘይ ተጸበናዮ መልክዑ ዓበይቲ ዓቕምታት ተጥርዩ ሕዚ እውን ኣብ ልዕሊና ዓበይቲ ዝበሃሉ መጥቃዕታት ከፊቱ ኣኽሲርና እዩ ክብሉ ቃል ብቓል ከም ዝተዛረቡ እዩ ካብቲ ቦታ ዝበፅሐና ሓበሬታ ኣመላኺቱ ዘሎ ክቡራት ተኸታተልቲ እዚ ሕዚ እውን እቲ ናይ ፋኖ ስጉምትታት ኣብ ልዕሊኦም ከመይ ገይሩ ፀርፀር ኣቢልዎም ከም ዘሎ እቲ ናይ መከላከያ ሓይሊ ድማ ከመይ ገይሩ ፓራላይዝ ክገብሮ ከም ዝኽኣልን ባዕሎም እውን ብኣንደበቶም ዝገልፅሉ ኩነታት እዩ ተፈጢሩ ዘሎ ክቡራት ተኸታተልቲ ካሊእ እውን እንታይ እዩ ብዛዕባ ምዕራብ ትግራይ ዝምልከት እዩ ብዛዕባ ምዕራብ ትግራይ ዝምልከት እኳ ሕዚ እውን እቲ ናይ ምውራር ሓሳባቶም ኣይቀይርዎን ዘለዉ ክቡራት ተኸታተልቲ ብርግፅ ሓደ ሓደ ውሑዳት ዝበሃሉ ሓለፍቲ እቲ ናይ ምዕራብ ትግራይ ኩነታት እንተንፈትሖ ነርና ቢያንስ ምስ ትግራይ ብሰላማዊ ኩነታት እንተንውድእ እሞ እቲ ኣብ ካሊእ ዝበፅሐና ዘሎ ፈተናታት ንዕኡ ክቐለና ነይሩ እቲ ናይ ፅምዶ ዝበሃል ምንቅስቓስ እውን ክነፍርሶ ምኽኣልና ነርና ዝብል ሓሳብ ኣቕሪቦም ሎም እዮም ብርግፅ ኣብቲ ኣኼባ ንሱ እንተኾነ ግን ብኣብዝሓ ግን ሕዚ እውን እቲ ናይ ሑመራ ከባብታት ናብ ትግራይ እንድሕር መሊስናዮ እቶም ናይ ትግራይ ሓይልታት ከዓ ምስ ሱዳንን ምስ ኤርትራን ብቐሊሉ ናይ ምርኻብን ዝተፈላለዩ ምንቅስቓሳት ናይ ምግባርን ክእለቶም ከዕብዩ እዮም ከምኡውን ዓቕሞም ከዕብይሉ ዝኽእሉ ኩነታት ድማ ክንፈጥረ ይብልናን እዚ ሕዚ እውን ብዘለዎ እዩ ክቕፅል ዘለዎ ዝብል ዓብዪ ክትዕ ዝተረኣየሉ ገምጋም ከም ዘካየዱ እዩ ዝበፅሐና ሓበሬታ ቃልዑ ዘሎ ክቡራት ተኸታተልቲ እዚ እንታይ እዩ ዘርኢ እቲ ናይ ብልፅግና ምምሕዳር ሕዚ እውን ኣብቲ ናይ ሑመራ ወይ ካብቲ ናይ ምዕራብ ትግራይ ዘሎ ናይ ወራር ኣካይዳ እቶም ወረርቲ ሓይሊ ተቐሚጥዎም ዘሎ ሕዚ እውን ክቕፅሉ ከም ዝደልዮምን እቲ ቦታ ንሱ ድማ ሕዚ እውን ከም ሆስቴጅ ወይ ከዓ ከም ትሕጃ ገይሩ ክሕዞ ከም ዝደልን መረጋገፂ ዝኾነ ሓበሬታ ኢና ረኺብና ዘለና ሕዚ እውን እዚ ብቕልፅም ትግራዋይን ተጋሩን ጥራይ እዩ ዝምለስ ሕዚ እውን ጅግና ቲዲኤፍና ኣብ ዝሓፀረ ግዜ እቲ ግዛኣት ንሱ ከም ዝምልሶ ድማ ይንጠራጠርን ክብለኩም ይደሊ ካሊእ ዛዕባ ድማ ብዛዕባ ኣጠቓላሊ ኣብዛ ዓዲ እዚኣ ወይ ከዓ ኣብዛ ኢትዮጵያ ትበሃል ዓዲ ዘጋጥሙ ዘለዉ ናይ ደባይ ውግኣትን ናይ ጸላእቲ ምብዛሕን ዝብል ገምጋም እውን ኣካይዶም ነይሮም እዚ ክብል ከለኹ ኣብ መላእ ናይ ኢትዮጵያ ዘሎ ከባብታት በብክልሉ ዕጡቃት ኣለዉ እዞም ዕጡቃት እዚኣቶም ከመይ ጌርና ዲስኣርም ንገብሮም ከመይ ጌርና ንዓና ፈተና ክኾኑና ናብ ዘይኽእሉ ደረጃ ነብፅሖም ከመይ ጌርና ነንባዕሎም ክነባእሶም ንኽእል ዝብል ዓበይቲ ዝኾኑ ኣጀንዳታት ገይሮም እዮም ብዋንኡ ግን እቲ ዓብዪ ዝበሃል ዕላማ ግን ኣብ ልዕሊ ሰራዊት ትግራይን ኣብ ልዕሊ ፋኖን ጥራይ ክኸውን ከም ዘለዎ እዮም እቲ መደምደምታ ሓሳብ ዝበፅሑ ማለት እዩ ክቡራት ተኸታተልቲ እዚ እውን ብሕፅር ዝበለ መልክዑ ኣብቲ ናይ ትግራይ ሰራዊት ሕዚ እውን ከብፅሕዎ ዝደልዩ ዓብዪ ክሳራ ከም ዘሎን ትግራይ ድማ ብዘይ ምንም ናይ ፀጥታ መሓውር ክትተርፍ ከም ዝደልዩዋን እዩ ዘርእየና እዚ ሓበሬታ ዝኽብራት ተኸታተልቲ እቲ ናይ መወዳእታ ሓደ ብጣዕሚ መግረሚ ዝኾነ ብሰዓት እዚ ዓይኖም መፍጢጦም ዝመፅሉ ነገር እንተሃለዎ ድማ ብዛዕባ ዋንነት ናይ ኣዲስ ኣበባ ናብ ኦሮምያ ዝብል እዩ ክብረት ተኸታተልቲ ኣብ ሰዓት እዚ ኣዲስ ኣበባ ዓርሳ ዝኽኣለት ናይ መምሕዳር ናይ ከተማ መምሕዳር እያ ኣብ ኣዲስ ኣበባ ኣብ ኢትዮጵያ ትፍለጥ ማለት እዩ ሕዚ ግን ኣብ ሰዓት እዚ ብሓይልታት ብልፅግና ኣዲስ ኣበባ ናብ ኦሮምያ ንክትካለልን ብናይ ኦሮምያ ክልል ውሽጢ ክትመሓደርን ከም ዘለዋ ዝብል ሓደ ሓሳብ ኣልዒሎም ነይሮም ኣብዚ ነገር እዚ ሕዚ እውን ሙሉእ ብሙሉእ ክሰማምዑ ኣይከኣሉን ኣብቲ ናይ ሃገራዊ ምክክር መድረኽ ኢሉ ናይ ብልፅግና መሪሕነት ዝጀመሮ ሻውዓይ መዓልቱ ዝሓዘ ምክክር ኢሎም ዝገለፅዎ ንሳቶም እውን ኣዲስ ኣበባ ከም ናይ ክልል ኦሮምያ ትሕዝቶን ንሱ ናይ ክልል ኦሮምያ ባዕሉ ከመሓድራ ከም ዘለዎን ዝብል ሓደ ሓሳብ ኣቕሪቦም ከም ዘለውን እቲ ዝበፅሕ ዘሎ ሓበሬታ ዘመላኽተና ዘሎ ክቡራት ተኸታተልቲ እዚ ይኸውን ድዩ ኣይኸውንን ዝብል ሕዚ እውን ቅድሚት ክንሪኦ ኢና እንተኾነ ግን እቶም ኣብ ብልፅግና ዘለዉ ምስሌኔታት እታ ኣዲስ ኣበባ ናብ ኦሮምያ ንምሃብ ምንም ዝደራደሩ ከም ዘይኮኑን ዝተወሰኑ ናይ ጉርሻ ማለት እውን ናይ ጥዑይ ምግብን ጥዑይ ቅርሽን ተተዋሂቦም ሕዚ እውን ንድሕሪት ዘይብሉ ውሳነ ክወስኑ ከም ዝኽእሉን ዘረጋግፅ ሓደ ሓበሬታ እዩ እናወፅአ ዝርከብ ክቡራት ተኸታተልቲ ዝኾነ ኮይኑ እቲ ዘጋጥም ዘሎ ኩነታት እዚ ይመስል እቲ ናይ ላዕለዎት ኣዘዝቲ ናይ ብልፅግና ከምኡውን እቶም ናይ ወታደራውን ፖለቲካውን መራሕትን ናይ ድሕንነት መራሕትን እውን ዝገምጋም እዚኦም እናገምገሙ ቀኒዮም ዘሎ ክቡራት ተኸታተልቲ ናብቲ ናይ መወዳእታ ሓበሬታና ክሕልፈኩም ከለኹ ከዓ ልዕሊ 280 ዝኾኑ ዕጡቃት RSF ምስ ሓደ መራሒኦም ሜጀር ጀነራል ሑሴን አልዱዱ ዝተባሃለ ሓደ ጀነራል ካብ RSF ሎሚ ናብ ሓይልታት መንግስቲ ሱዳን ይቅርታ ብምሕታት ብይፋ ብወግዓዊ ብዝኾነ መንገዲ ልዕሊ 280 ዕጡቃት ብምሓዝ ምስ ሙሉእ ዕጥቆምን ንብረቶምን ከምኡውን ኣሳት 200 ዝኾና ተሽከርከርቲ ብምሓዝ ናብ ሰራዊት ሱዳን ከም ዝኣተወ እዩ ዝነገር ዘሎ ክቡራት ተኸታተልቲ እዚ ድማ እንታይ እዩ ኣብቲ ናይ RSF ዘሎ እቲ ምክፍፋልን
ምግምማዕን ናይ ሓይሊ ቅነሳን እቲ ናይ ሓይሊ ምዝባዓትን ዘርኢ ኩነታት እዩ ተፈጢሩ ዘሎ ክቡራት ተኸታተልቲ እዚ ጀነራል እዚ ዋና ምክንያት ኢሉ ዝገለጾ ድማ እቶም ናይ RSF ሓይልታት ኣብ ልዕሊ ንጹሃን ዜጋታት የብፅሕዎም ብዘለዉ ሰብኣዊ መሰላት ግህሰትን እቲ ሕማቕ ተግባራቶምን ተኸቲላ ንዕኡት ብምቁዋም እየ ድማ ሕዚ ናብ ሰራዊት ሱዳን ክምለስ ክኢለ ዘለኹ ክብል እዩ ገሊጹ ዘሎ ክቡራት ተኸታተልቲ እዚ ሕዚ እውን እቶም ናይ ሰራዊት ሱዳን ወይ ከዓ ሳፍ ዝበሃሉ ሓይልታት ዓብይ ዝበሃል ዓወት ፈጢሩ ኣሎ እቲ ናይ ብኣንጻሩ ድማ ነቲ ናይ RSF ሓይሊ ዓብይ ኣብ ምግምማዕ ከም ዘእተውን ከምኡ ድማ እቲ ናይ ሓይሊ ምሽርራፋትን ዘይምትእምማናትን ከም ዘሎ ብግልፂ ኣጉሊሁ ዘርአ ኩነታት እዩ ተፈጢሩ ዘሎ ክቡራት ተኸታተልቲ እቶም 280 ዝኾኑ ዕጡቓት ድማ ሙሉእ ብሙሉእ ምስ ናይ መንግስቲ ሱዳን ተሰሊፎም ኣንጻር RSF ክዋግኡ ከም ዝኾኑን ናፍቲ ሰራዊት ናይ መንግስቲ ሱዳን ሙሉእ ብሙሉእ ተሰማርዮም ከም ዘለውን እዩ ተገሊጹ ዘሎ ዝሓበሬታ እዚ ክንቅፅል ከለና ከዓ ሓዱሽ ግንባር ኩናት ሱዳን ዝምልከት ሓይልታት መንግስቲ ሱዳን ሓዱሽ ግንባር ንምኽፋትን ካብ ሊብያ ዝመጽእ መስመራት ቀረብ ሎጂስቲክ RSF ንምቑራጽን ናብ ናይ ሰሃራ ዝበሃል በረኻ ሰሜናዊ ክፋል እታ ሃገር ዝኾነ ዓብይ ወታደራዊ ሓይሊ ኣዋፊሮም ከም ዘለዉ እዩ ዝወጽእ ዘሎ ሓበሬታ ዘመላኽት ዘሎ ክቡራት ተኸታተልቲ ከም ዝፍለጥ RSF ብዝተፈላለዩ ሓይልታት ካብ ዝተፈላለዩ ሃገራት ናይ ሎጂስቲክስ ሓገዛት ይመጽ እዩ ካብ ኢትዮጵያ ሓዊሱ ካብ ዝተፈላለዩ ሃገራት ካብ ሊብያ ብጫ ደቢሉ ዝኣቱ መስመር ኣሎ እቲ ናይ ሰሃራ በረኻ ዝበሃል ማለት እዩ ክቡራት ተኸታተልቲ ሕዚ ድማ እቲ ናይ ሰራዊት መንግስቲ ሱዳን ነቲ ኣብኡ ዘሎ መስመር መራኸቢ ናይ RSFን ናይቶም ብሊብያ መስመር ዝኣቱ ሎጂስቲክስ ንምቑራጽ ዓበይቲ ዝበሃሉ ሓይልታት ናፍቲ ሰሜናዊ ክፋል ናይቲ ሃገር የጓዓዝ ከም ዘሎ እዩ ዝወጽእ ዘሎ ሓበሬታ ዘመላኽት ዘሎ ከም ናይ ሱዳን ትሪቡን ጸብጻብ እንተኾይኑ ድማ ሕዚ እውን ሓይልታት RSF ብዝተፈላለየ መልክዑ እናተሸራረፉን እናተገማምዑን ሓይልታቶም እናቐነሱ ከምኡ ድማ እቲ ናይ ሳፍ ወይ ከዓ እቲ ናይ መንግስታዊ ሰራዊት ሱዳን ድማ ኣብ ዝለዓለ ተወፋይነትን ብቕዓትን ከም ዘሎን ሰፋሕቲ ቦታታት ድማ ይቆጻጸር ከም ዘሎን በቢግዜኡ ድማ ዓበይቲ ዓወታት ይሓፍስ ከም ዘሎን እዩ ዘረጋግጸልና ዘሎ ክቡራት ተኸታተልቲ እሞ ንሕና ሎማዓንቲ ዝነበረና ሓበሬታ ነዚ ይመስል ነይሩ እዚ ሓበሬታ እዚ ናብ ኩሉ ማሕበረሰብና ንኽበፅሕ ድማ ሼር ምግባር ኣይትረስዑ ኣነ ግን ሕዚ ዝነበረና ምድላው ብዛዚ መለኹ ኣብ ካሊእ ምድላው ብካሊእ ዛዕባ ክሳብ ንራኸብ ሰላም